ዘይዋዛ፣ ክዓርብ ከሎ እቲ ቃንዛ፣ ምድርና ዶ ዓይኒ ሒዛ፣ ናብ ወጋሕታ ነጋዕዛ። ተዕላል ከም ኣደ ኾነት፣ ሰብ ሂባ ሰብ ሰኣነት፣ ትበሃል ኣላ ብእውነት፣ ብሓራሳ ዝመኸነት። ህዝበይ እናተኸርደነ፣ ብሓይሉ እናተበተነ፣ መን ክቕይሮ ዝቕነ፣ ኣይንበል ንስኻ ኣነ። ሓርነትና ንምንዳይ፣ ሕነ ፍትሒ እንዲ ዝጉዳይ፣ ጽባሕ ካብ ሎሚ ክትዓቢ፣ ንማኸር እሞ ብልቢ፣ ንርክባ እሞ ዛገር ንጉየየ፣ ስመር እሞ ብሓባር ንዕየየ። ኢቡ ዶክተር በያን ነጋሽ፣ ካብ ዳላስ ቴክሳስ፣ ጽሙቕ ኣቢሉ ሳመሪ ናይዚ ፓነል ግሩፕ ከቕርብ እዩ። ንዶክተር ነጋሽ ክገድፈሉ ባይታ። ሚት ኣለኻ። ሕረ፣ ሕረ፣ ኣኔለይ። ሓንሳእ። ምናልባት ስጋዕ ዶክተር በያን ነጋሽ ድመጽእ፣ ቁሩብተይ ክትዛረብ ከለኻ ድመጸትኒ፣ ኣብ ባክግራውንድ ትሓስባ ነበርኩ በኺት፣ ንበኺት እየ ብፍላይ። ንጡፍ ኣባል እየ ኢሉ ሰዲዱለይ ነይሩ ነብሱ ከላሊ ምስ ይኣክል እሞኒ። ምስቲ ክብሎ ጸንሐ ቁሩብተይ፣ ኣስፍሕ ኣቢሉ፣ ብፍላይ ድማ ወያነ ትሬት እዮም ንኤርትራ ክብል ስለ ዝጸንሐ፣ እቲ ዝነበረ ስልሳዊ ድዩ ክልኣዊ ድዩ ሪሌሽን ናይቲ ዝነጥፈሉ ማሕበር እንታይ ይመስል ክጠቅስ ምደለኹ ነይረ። ናባኻ ዶክተር ነጋሽ ይቕሬታ። ሕራይ፣ ኖ፣ ሽግር የለን። ኣነ ሲ፣ ንግስ ኤኮ ትገብር። ሕጂ ጽቡቕ። Yeah, so፣ ናይ ሎም መዓልቲ፣ this is really interesting። ናይ ብሓቂ እዚ ናይ ኢንተርጀነሬሽናል ርክብ ኣብ ሓደ ቦታ ክትራኸብ ከለኻ ዝወፅእ ዝፈሪ ፍርያት ንባዕሉ እዚ፣ ዓባይ ቴስቲሞኒ እያ እዛ ናይ ሎም መዓልቲ። ዓንተወይ ካልድ፣ ትዕዝብቲ ናቱ ሓቢሩ ነይሩ ማለት እዩ። ካብኣ ከምኣ ምስ በለ ዝተብህል ነይረ ማለት እዩ። እሞ እቶም፣ በጋጣሚ ኹን ብዲዛይን ይኹን ኣብታ ማእከል ኢኹም ዘለኹም እቶም መንእሰያት። ስለዚ ዓበይቲ ሎም መዓልቲ ጽባሕ እውን ሕውስዋስ ክኸውን ኣይፈለጥኩን ከመይ ከም ዝኸውን፣ ግን፣ ናይ ብሓቂ እዚኣ ደተባብዕ ነገር እየ ዝርኢ ዘለኹ ማለት እዩ። ለካ ኤርትራ ሲ ኣለውዋ ሰባት፣ ኣለውዋ መንእሰያት። ብዙሕ ግዜ ተስፋ ትቆርጽ ኢኻ። እቲ ንሪኦ ዘለና ናይ ፕሮፓጋንዳ ማሽኔሽን ከመይ ከም ዝሰርሕ፣ ከምቲ ሳምሶን ዝገልጾ ዝነበረ ናይ ሳራ በላይ እየ ክንብብ መጽሓፍ ተዳልየ ነይረ እሞ እዛ ናትካ ክጽበያ እየ መስለኒ ከም ዝሪኦ ዘለኹ። This is really good። ክምለስ ናብቲ ቀንዲ ዘረባ፣ ናይ እዞም ኣሕዋት መንእሰያት ዝበልዎ፣ ናይ ካልድ perfectly segues ነቲ ክበሃል ዝደሊ ዝነበረ ንኩሉ ብታሪክ ገይሩ ኣቕሪብዋ፣ ስዒቦም ሽዑ፣ ዝተኸተልዎ ማለት እዩ። ኣብዚ ጽሒፈዮም ኣለኹ፣ ኣስማት ሓድሽኒ ስለ ዘሎ፣ ሓድሽ ኣለም፣ እዋ፣ ሓድሽ ኣለም፣ ናይ ብሓቂ ናይ መጀመርያ ግዜኻ ይኹን ኣይኹን ሲ፣ it was a perfect ኣሽሙ። እንታይ ኣነ ዝፈተኽዎ ናይዚኦም መንእሰያት ሕጂ ዘቐረቡ እቲ፣ ሜንሽን ገይራታ ነይራ ከማን፣ ትዕግስቲ ይመስለኒ። እቲ ዘሎ ብዘይ any restraints ከይሓባእካ እቲ ዝስማዓካ ምዝራብ ሓደ ካብቲ ናይ መጀመርያ ንዳያሎግ ጥዕና ዘለዎ ዳያሎግ ክግበር ተኮይኑስ ከምዚ ዓይነት ዝርርብ እዩ ክካየድ ዘሎ። ስለዚ እቲ ምትፍናን ወይ ፖላራይዜሽን ናይ እስላሞፎቢያ ዝረአ ዘሎ፣ ገና እቲ እስላማይ ሲ ስቕ እንተኢሉ ንምንታይ ስቕ ኢልካ ገለ ስለ ዘለካ እዩ። እዚ ኩሉ ውግእ፣ እታ ስቕ መሪፁ መብዛሕቱ፣ ንምንታይ ኢኻ ስቕ ትብል ዘይትዛረብ? እንተተዛሪብካ ከዓ ብዛዕባ ሃገር ተተዛሪብካ ድማ ከላ እዚኦም እስላም እንታይ ሃገር ኣሎ ከምቲ ዝብሎ ነበረ። ሕጂ እንታይ እያ እታ ናይ ከምዚ ኦልሞስት ናይ ኣንትሮፖሎጂካል ኣፕሮች ብፍላጥ ይኹን ኣይኹን ቁሩብ ኣብኣ ባክግራውንድ ስለ ዘላትኒ ናይ ሓድሽ ዓለምን ናይ ብፍላይ ብናይ በኺት ከዓ እታ ላስት ኔም ዝመረፅካያ ብተዕሽሞ ክትከውን ኣለዋ። The genie is out of the bottle ዝብል ኣዘራርባ ኣለና። So ኩሉ ኣውፂኻልና ፅቡቅ እዩ። It's needed, it's needed, whether ንተዕሽሚ ይኮነን ንሰብ ኦፈንድ ንምግባር ዘይኮነስ ካብኡ ከመይ ጌርና ንምሃር። ሕጂ ናይ ካልድ ከምቲ ዝበልክዎ it set the stage ነቶም ዝመፁ ነበሩ። ናይ ሓድሽ ዓለም ከዓ ብግልፂ ምዝራብካ ብጣዕሚ የመስግን። እቲ ሕፅቦታት ምትፍናን በዚ እዩ ክጅምር። ከነፅርዮ ተኮይንና ከነውፅኦ ኣለና። ኣብ ላውንድሪ ዘሎ ናይ ሳምሶን ምስ ረኣኹ እውን ቅድሚ ሕጂ እውን ርእየ ኣለኹ ኣብ ኤረሳት ይኹን ኣብ ምስ ፋኑስ ኢንተርቪውታት ዝገበርካዮ እውን ከታተሎ ነይረ። And I think this is impressive። መፅሓፍ ምሕሳብካ ከምዚ እዩ ዝድለ ዘሎ። እቲ ዝመስለካ ኣብ ፅሑፍ ኣስፊርካ ነቲ ሰብ ሼር ምግባር። እቲ ናይ ፕሮፓጋንዳ ሓይሊ ቴክኖሎጂ ተጠቒሞምሉ እዮም፣ ተዓዊቶምሉ እዮም። ግን ኣብ መጨረሻ እቲ ሳላ ስቕታ ናይቲ ኤርትራዊ ወተሃደር ከምቲ ዓንተወይ ዝበልክዎ እቲ መሪሕነት they were able to offset it ኣቢሎሞ እዮም። ሕጂ እንታይ ንምባል እዩ ዝኩሉ ኣብ ታእሽሙሲ ኣብ ሩሚ እንታይ ትብል ኣዘራርባ ኣላቶ፣ beyond wrongdoing, beyond right doing, there is a field. I'll meet you there ይብል። ክንዮ ጌጋ ምግባርን ክንዮ ልክዕ ስራሕ ምስራሕን ሲ ኣሎ ሜዳ፣ ኣብኡ ንራኸብ። ሕጂ ንሕና ንብል ዘለና ኣብዚ ክንዮ ሃይማኖት፣ ክንዮ ዓሌት፣ ክንዮ ኩሉ መላእ ኣሉ ኣላትና ኤርትራ። ኣብኣ ኣብታ ሜዳ እቲኣ ከድና ብሓደ ንዛረበላ፣ ብሓደ ንመያየጠላ። እዚ ከዓ እዚ ሃዋሁ ሕጂ ምፅዎ ዘሎ፣ እዛ ነጥቢ መቐይሮ ተረኺባ ዘላ ነዚ ኢታት ክትፈጥር ክኢላ ኣላ። ተፃሪዩልና ኣሎ። እቲኦም ምስ ትግራይ ኮይና ትግራይ ትዕወት ዝብሉ ነበሩ ቦታኦም ሒዞም ኣለዉ። ካብኣ ኮይኖም ከም ኤርትራውያን ኮይኖም ክቃለሱ ሓሳብ እንተለዎም እቲ ጀንወን ዝኾነ ስራሓት ክስራሕ ክከኣል ኣለዎ። ኤርትራዊ እየ ተኢሉ ሓደ እኹል ኢና ሓደ ሰብ ክትዛረቦ። ወላ ምስዚ ኩሉ ዝገበርዎ ነገራት ተሃልዩ እውን መፂኻ ከምዚ ኢልካ ኣብ ጣውላ ዘይትዛረበሉ ምክንያት የለን። ግን ሲቪላይዝድ ዝኾነ ዳያሎግ ክጅመር ክኽእል ኣለዎ። ኣነ ብሓቂ ተተስፍየ ኣለኹ በዚኣ ናይዞም መንእሰያት ሎም መዓልቲ ማለት እዩ። ሕጂ ናበይ ንፅባሕ ንክትከውን ንሰይተ መሕደሪ ሆፕፉሊ ኤክሳይትድ ኮይና ንምለስ ንኸውን ከማን ከምዚ ኣነ ኮይነ እየ ዘለኹ። ንፅባሕ ዝመፁ እውን ብዙሓት ክኢላታት ኣለዉ። ካብቲ ዝሰማዕኮ በዓል ዶክተር ኣማኑኤል ይኹን በዓል ኣምባሳደር ዓንደ ብርሃን ካልኦትን ኣብዚ እውን ኣሎ ምሳና ምስለኒ መንእሰይ። ስለዚ ፅቡቅ ተኣሽሙ ክንገብር ኢና፣ ፕሮግረስ ክግበር እዩ። ግን ክንጥርንፎ እቲ ሓሳብ ክንክእል ኣለና። እቲ ክንጥርንፎ ንኽእል ከዓ ምስቲ ናይ ፅባሕ ምስ ተወድአ ብሓደ ተኣሽሙ ጌርካ ክነብሎ ኢና ማለት እዩ። ሕጂ ነዚ ተስፋ ተረኺቡ ዘሎ ቀፃልነት ክህልዎ ተኮይኑ እታ ናይ ሚድያ ኣውትለት ትግበር ስራሕ ብዝሓሸትን ብዝዓዘዘትን ንገብረሉ መገዲ ክግበር ይከኣል ኣለዎ። እዚ እቲ ናይ ፅባሕ ተኣሽሙ ሪኦ ኣለኹ። Just the subject matter, transformation of Eritrean nationhood into Eritrean national sovereignty, national sovereignty in the contemporary ተኣሽሙ, the path towards reconciliation, nation building, celebration of Eritrean nationhood, national sovereignty, safeguarding Eritrean national sovereignty, paradigm shift in the struggle for change, and coalition building based on national sovereignty. እዚ ኩሉ ሕጂ ምስ ሎመዓልቲ ንብሎ ነበርና ንዕኡ ባይታ ኣጣጢሑ ዘሎ እዩ። ነዚ ባይታ ኣጣጢሑ ዘሎ እኩብ ድምር ተመክሮ ናይዚ ኩሉ ሰብ ፅባሕ ዝመፅእ ዘሎን ሎሚ ዝተዛረበን ንድሕሪ ሕጂ ዝመፅእን ኣኪብካሲ እታ ሃገር ናብቲ ዝነበረቶ መንገዲ ክትምለስ ትኽእል እያ። ኣብቲ ናይ ምዕባለ ብምዕባለ ዓይኒ ንቅድሚት ዝጠመተ ኣካይዳ ክንከይድ ክንጅምር ሲ የለን። ግን እቲ ስርዓት ብምሕደራ እቲ ኮንስቲቱሽን ድዩ እቲ ፓርላመንት ድዩ እቲ ኩሉ ዝግባእ ባይታታት ከጥሪ ኣለዎ። እዚ ናይ ፓራሊሲስ ኣናሊሲስ ንሳቀዮ ዘለና ወይ ኣናሊሲስ ፓራሊሲስ ካብ ኣጀማምራ እንታይ እዩ ኮይኑ ዘሎ? ትንተና ናይ ኢሳያስ እዚ ዘይበሃል ትንተና እዩ። ሳምታይምስ እታ ሰብኣይ እንታይ ዘየተሓሕዞ እዩ እሞ ከመይ ጌርና ኢና እንዳ ዓሊ ዲና ድኳን ክንከፍት እንዳ ሳልሕ ድኳን? We need economic plan። ነቶም ኣፍልጦ ዘለዎም ቴክኖክራትስ ሃቦም ስራሕ፣ እሶም ብ100 ዕፅፊ ይስርሕዎ እምበር እቲ ክእለት መሊኡ እዩ፣ ይገልፆ ኣሎ ትካላት ዶ ታይዶ ታይዶ እንዳበለ። ግን ኣብ መጨረሻ you have to be able እታ ስጉምቲ ክትወስድ ክትክእል ኣለካ። ፓራላይዝድ ኮይንና ዝነበርና ሕራይ ቁሩብ ናብዞም TPLF ነሳግሮ፣ ንዕኦም ሕጂ ኒውትራላይዝ ጌርናዮም ኣለና ኦልሞስት ንብል ኣለና። Then let's move on ናብቲ ክግበር ዘለዎ ጉዳያት። ቁሩብ ፈንተት ኢላ ኣላ ከምቲ ዓንተወይ ዝበልክዎ። ንዓኣ ከዓኒ እዚ ኮሎናይዜሽን ዘምፅኦ፣ ዲኮሎናይዜሽን ዝተኻየደ፣ እቲ ናይ ገድሊ፣ እቲ ድሕሪ ገድሊ ዝመፀ፣ እዚ ኩሉ እኩብ ድምር ናይዚ ሲ ነብሱ ዝኸኣለ ፓራላይዝ ዘግብር ኩነታት ኣለዎ። ግን ምልስ ኢልካ ክትርኢ ኣለካ። ኣነስትሊ ከዓ ነቲ ዘሎ ጉድለታት ከመይ ጌርና ክንገጥሞ ኢና ኢልካ ክትዛረበሉ ክትክእል ኣለካ። And I think that's where we're headed። ናብኡ ገፅና ንኸይድ ዘለና ኮይኑ ይስምዓኒ እሞ ዓቢ ተስፋ ኣለኒ። ነዚ ኣቕሪብኩሞ ዘለኹም ሎመዓልቲ ናይ ብሓቂ ናይ ብሓቂ ናብቲ ዝዓበየ ደረጃ ክበፅሓሉ ዝኽእል መንገዲ ትኸፍቱ ኣለኹም ማለት እዩ። ግን ሰማዒ ኣሎ ድዩ? ኣብኡ ኣሎ ዘረባ። ሰብ ዲስሚስ ክገብሩ ቁሩባት እዮም፣ ቅልጥፍ ኢሎም። ብፍላይ ካልድ ክላእ እዚ ደኣ ናይ ጀበርቲ እንዲዮም ብለዋ እዮም ፍሉጥ እዩ። ወይ እቲ ከዓ ገለ እንዲ ወዲ መሳሕቲ እንዲ እዚታት ክህሉ እዩ። ግን እዝንና ዓፂና እኒሄለዎ መንእሰያት ከምዚኦም ሕጂ ብዚኣ ሎመዓልቲ ምሳና ዘለዉ ሃገር ከም ሃገር ሪኦም በታ ሃገር ዓይኒ ዝርእዋ ዘለዉ ነታ ሳብጀክት ማተር ኤርትራውያን። እታ ናይ ስቴት by the way Red Sea State ትብል መፅሓፍ ብዛዕባ ክጠቅስ ኢለ ነይረ፣ ግን ደሓን maybe ፅባሕ ዕድል ንረክብ ንኸውን። ኣብኡ ዝነበሩ እቲ ምዕባለ ኣብ ምሕደራ ኣብ ባፅዕ ዝካየድ ነበረ፣ ብሕጊጎ ኮይኑ ዝካየድ ነበረ። ኣበይ ኣለዉ ሕጂ እቶም ናይባት ኣብቲ መሪሕነት ዝነበሩ? ምፅናት ከመይ ድዩ? ምፅናት እኮ እዚ ማለት እዩ ካብ 1500 ክሳብ 1890 ማለት እዩ። ክሳብ ክንድኡ ማዕረ ክንደይ ፅልዋ ከም ዝነበሮም ትገልፅ እታ መፅሓፍ። እዚ ሪሰርች ገይሩ ዝገበሮ ኣሜሪካዊ ዝፀሓፎ ማለት እዩ፣ ፃዕዳ እዩ ኒሃ። ስለዚ ኣንሕና ነቲ ሂስትሪ ሲ ከምዚ ቁንጭብ ቁንጭብ ኣቢልና ኣይነምፅኣዮ፣ ብኩሉ ኣስፊሕና ክንሪኦ ክንጅምር ኣለና። እቲ እስላማይ ነታ ክርስትና ዝጀመረትላ እታ እስላማይ ኣብ ዝኾነላ ካብኣ ንድሕሪት ክኸይድ ኣይደልን። እቲ ክስታናይ ብኣንፃሩ ድማ እቶም እስላሙ እቶም ኣሕዋቱ ኣብታ እስልምና ዝኣተውላ ካብኣ ንንዮ ክትንክፍ ኣይደልን፣ ከርሕቆም ይፍትን። እዚኣን ክንገድፎ ክንክእል ኣለና። እታ ሃገር ኣላትና፣ እታ ክንዮ ዝብላ ዘለዎ ሩሚ እሳ ክንዮ ሃይማኖት ክንዮ ዓሌት ኣለና ሃገር። ኣሕዋት ኢና፣ ብሓደ ኢና። ኣነስ ከመይ ገይረ እየ ዝፍለይ ካብቲ ካልእ ኤርትራዊ? ብምንታይ? Just because ሃይማኖትካ ካብቲ ናይቲ ሓደ ፍልይ ስለ ዝበለ? It makes no sense። ስለዚ ናብዚኣ ክንከይድ ክንክእል ኣለና። እዚ ከዓ ነይሩ እዩ፣ ናይ 20 ዓመት ፕሮጀክት ዝበልናዮ እዩ። ህወሓት ቀለልቲ ሰባት ኣይነበሩን። ካብ መጀመርያ ካብቲ ዜናዊ ጀሚርካ፣ ነፍስሄር መለስ ዜናዊ ንዝሞተ ብሕማቕ ኣይዝከርን፣ ጀሚርካ እቲ ዝግበር ነበረ ውጣነታት ሲ ቀፂሉ እዩ ክሳብ እታ 2018 ኣብኣ እታ ስምምዕ ምስ ገበሩ ፋሕ ኢላቶም ማለት እዩ። ሽዓ ከማን ዕድል ነይራቶም፣ ስቕ ኢሎም ከይዶም እንተዘሰልጥኑ ሃገሮም ካብ ካሊፎርኒያ ናይ ኢትዮጵያ ምገበርዋ ነይሮም ሃገሮም። ግን ንክፍኣትን ንሽርሕን ስለ ዝተበገስካ ሓሳብካ ኣፅዋር ኣለና፣ ዝቐበርናዮ መሳርያታት ኣሎ፣ ነዚኦም ክንስዕሮም ኢና። እቲ ኤርትራዊ ከዓ ሆየ ንሄለ ናብኣቶም ዝኸደ ብዙሕ ነይሩ። እቲ ሆሆ ምናልባት ኣባዚሕዎ ክኾኑ ስቕ ዝበለ በዝሕ ነይሩ። እቲ ስቕ ዝበለ ሕጂ ከምዚ ከማና ንሄለና ንወፅእ ኣለና። ዋላ ንፅሕፍ ነይርና፣ ግን ኣብቲ ፅሑፍ ከዓ ነይሩ እዩ ፕላን ስለ ዝነበረ መፂኦም ሁራ እዩ የብሉኻ። እዚ ትገብሮ ዘላ ህወሓት ንምፅናት ነብሲ ነቲ ህዝቢ እዩ። መሪሕነት ናይዚኦም ናብ ሕማቕ ክመርሓኩም ናብ ከውደቐኩም እዩ ተኢልካ መን ክሰምዓካ? የለን። ምክንያቱ እምነት ነይሩ፣ ክንስዕር ኢና፣ ነዚኣ ሃገር ክንቅይራ ኢና። እቲ ትገልፅዎ ነበርኩም ከመይ ጌርካ ነታ ኤርትራ ዲሞራላይዝ ጌርካ ኣውዲቕካ እቲ መንነት ናይ ኤርትራዊ ኣዳኺምካ ኣንበርኪኽካ ትግራዋይ ምዃኑ ብሓይሊ ብፕሮፓጋንዳ ኣሚንካ ከምዚኣ ጌርና ኢና ክንቅይራ እያ ነይራ እታ ነገር። ከምቲ መን ኢብራሂም ስራጅ ረቢ እኳ እዩ ውፅኢና ዝበሎም፣ ዶክተር ኢብራሂም ስራጅ ማለት እዩ። ስለዚ I mean ኣብ ትሕቲ ኣውቶቡስ ከእትውና ሲ ሓንቲ ይተረፈን ነይሩ ነቶም ምስ ኤርትራ ጠጠው ዝበልና። ግን ኢሉኒ ሓደ ግዜ ሓንቲ ወይ እኳ እንታይ ትሕቲ ኣውቶቡስ ትብላ ኣለካ፣ 18 ዊል እያ ነይራ እምበር። ስለዚ ንስሕቀሉ ግዜ መፅዩ። ግን ህይወት ናይ ደቂ ትግራይ ይኹን ህይወት ናይ ኤርትራውያን ይኹን ህይወት ናይቶም ዝተረፉ ኢትዮጵያውያን ዝጠፍአ ድሕሪ ሕጂ ይትረፈና ውግእን ወረ ውግእን ንብለሉ ግዜስ ክመፅእ ኣለዎ። እሳ ከዓ ብትምህርቲ ጥራይ ክትከውን ትኽእል። እታ ትምህርቲ ከዓኒ ናይ ፕላን ናይ 50 ዓመት ፕላን እዮም ኣውፂኦም ነይሮም ኣሜሪካውያን ናይ ትምህርቲ። እቲ ዜጋ ኣሜሪካዊ እዩ ከመይ ክንሃንፆ ኢና ክብሉ ከለዉ፣ ዜጋ ኤርትራዊ ይኹን ዜጋ ኢትዮጵያዊ ይኹን ዜጋ ትግራዋይ ይኹን ዜጋ ኦሮሞ ይኹን ዜጋ ናይ ኬንያ ይኹን እታ ኣብ ከባቢ ዘሎ ክንዮ ጎደቦና ርኢና ሓደ ዘዛምደና ንኩላህና ኣተሓሳስባና ብሓደ እንዳኾነ ክመፅእ ተኮይኑ፣ ሎሚ ወዲ 1 ዓመት ዘሎ፣ ሎሚ ጓል 1 ዓመት ዘላ ቆልዓ ከመይ ጌርካ ብከሪኩለም ኢንስትራክሽን ጌርካ ብመንገዲ እቲ ሲቪክ ናይ ወዲ ሰብ ተምፅኦ። ሲቪክ ከዓኒ ንሪኦ ኢና ኣብዚ ደቅና ክንምህሮም ከለና ሞኪንግ ተኣሽሙ ገብሩ፣ ቮት ገብሩ። ኣብ ናይ ክሊንተን ግዜ ምስ ትራምፕ ደቀይ መፂኦም ነግሩና፣ ሞክ ተኣሽሙ ጌርና፣ ናይ ብሕሶት ቮት ጌርና ሲ መን ሽሙ ስዒሩ፣ ትራምፕ ስዒሩ ወይ ክሊንተን ስዒራ ብሎ። ግን እንታይ እዮም ዝገብሩ ዘለዉ? ይምህሮም እዮም ዘለዉ ከመይ ጌርካ ቮት ከም ትገብር። እቲ ካብ ሰሩት መሰረቱ ንሕና እዚ ንሪኦ ዘለና እዮም መንእሰያት ዝብልዎ ዘለዉ። ተመክሮኦም ናይ ሳዋ ክገልፅዎ ከለዉ የስካሕክሓካ እዩ። ሕጂ ክገልፆ ዝፀንሐ እዩ፣ ብየማንካ ብፀጋምካ ብቅድሚትካ ብድሕሪትካ። ስለዚ እዚኣ እያ እሞ ሃየ ነዚኣ ሲ ቀፃልነት ክህልዋ ተስፋ ገብር። I'm looking forward ናይ ፅባሕ ናይ በዓል ዶክተር ኣማኑኤል ይኹን ናይ ከማል ናይ ካልኦት ክትህብዎ ተኣሽሙ ትንተነታት ይኹን ክንሰምዐኩም መደረታት። በዚኣ ወዲአ ኣለኹ ኣነ። የቐንየልና ዶክተር በያን ነጋሽ። እቲ ተሪፉና ዘሎ ግዜ ንሕቶን መልስን ክንብሎ ኢና። መድረኽና ንዝኾነ እዩ። ኢድኩም ሓፍ ኣቢልኩም ሕቶታት ክትሓቱ ትኽእሉ ኢኹም። ናባኹም። ሓቲትኪ ነርኪ መስለኒ በኺት እሞ ገለ ሓቲትኪ ነርኪ። እወ፣ ፅቡቕቲ። ንሳ ሕጂ ተዳልዎም ነቶም ካልኦት ሕቶታቶም ከዳልዉ። ከም ሕቶ ኣይኮነትን፣ ኣብ ሓንጎለይ ድመፀለይ እዩ። ንጡፍ ኣባል ናይ ይኣክል ምስ በልካኒ ሲ ኣብዚ 2 ዓመት ብፍላይ ከዓ ኣብ ሓደ መድረኽ ልፍንቲ ዳርጋ ኣሰራርሓ ተጀሚሩ ነይሩ ምስ ኣምባሳደር ናይ ኣብ ግዜ ህወሓት ዝነበረ ኣምባሳደር ናይ ኢትዮጵያ ማለት እዩ። እዚታት ሲ ካልእን ነይሩ፣ እቲ ፖሊሲ ኣካይዳ ናይ እንታይ ዝበሃል ምንቅስቃስ ግሎባል ይኣክል ድዩ ካልእን ማለት እዩ ናይ ኣሜሪካን። ሕጂ እዚ ብኸመይ በዲህካዮ ምስ ዘለካ ረኣያ፣ ማለት ካብዚ ክትብሎ ፀናሕካ ሲ ዝተፈላለየ ኣረዳድኣ ስለ ዘለካ ቁሩብተይ መብርሂ ክትህበና። ያ፣ ኣነ ኩሉ ግዜ እንታይ እዩ እቲ ሰብ ሲ ከምዚ ክራይም እንተዘይፈፂሙ፣ ክራይም ማለት እዩ ኩሉ ሰብ ምቕታል ገለ እንተዘይፈፂሙ ብዙሕ ክሳይ ኣይገብርን እየ ማለት እዩ። ትሩ ታይም እቲ ሰብ ክመሃር ስለ ዝኽእል ማለት እዩ። ብፍላይ እዚ ናይ ይኣክል ኣቦ መንበር መማህርተይ ነይሩ፣ ብሓንሳብ ኢና፣ ብጣዕሚ ጥዑይ ሰብ እዩ ነይሩ። ግን ብሓንሳብ ኣብቲ ገድሊ ኣይተራኸብናን እምበር ኣብየ ነይረ። ኣነ ቀልጢፈ ካብቲ ገድሊ ወፂ ኣሲሮምና ማለት እዩ። መዓት ሰብ ኣሲሮም ምስ ቀተሉ ምስ ጥፉኡና ናብ ረፊጂ ካምፕ ሃዲመ ከይደ። ሓሲበ ዘይፈልጥ እየ ናብ ኣሜሪካ መፅያ፣ ሓሊመ እውን ኣይፈልጥን እየ። ሕጂ ኣብኡ እዩ ነይሩ፣ ግን ደሓር ኣብዚ ምስ መፀ ኢና ተፋሊጥና። ሕጂ ምስቲ ናይ ወያነ ኮይንካ ምስኡ ኮይንካ ክስታይ ምግባር ከምኡታት ተዛሪቡ ነይሩ። ኣነ ሰንቢደ ንባዕለይ መጀመርያ ክሪኦ ከለኹ ማለት እዩ። ግን ኣነ ኩሉ ግዜ እቲ ኤርትራዊ ፋሕ ክብል የብሉን፣ ብዝጠቅም ብዘይጠቅምን ፋሕ ክብል የብሉን። ኣጋጣሚ ጌጋ እንተኮይኑ እሞ እንተተጋጊዩ ፅቡቅ፣ ተጋጊኻ ኢልና ኣብ መስርሕ ክነትሕዞ ኢልና ኢና ክስታይ ጌርና እምበር። ምናልባት ደው ከብለካ ኣብዚኣ፣ ኣነ ብውልቂ ናይ ሓደ ውልቀ ሰብ ኣይኮንኩን ዝዛረብ ዘለኹ፣ ከም ፖሊሲ ናይቲ ምንቅስቃስ እየ ዝሓስብ። እወ፣ ፅቡቅ ኣለኺ። ሕጂ ሶሪ ናብኡ ብምኻደይ እምበር እሱ ከም ኣቦ መንበር ስለ ዝኾነ ብከምኡ ጠቂሰዮ። ግን ኣሎ ናይ ከምኡታት ተንደንሲስ፣ ከምኡ ዘይድግፉ ኣሎ፣ ንዛረብ ኢና ንሕና ኣብቲ ኣኼባታት ክስታይ ንገብርን ኢና። ኣነ እውን ከም ሓደ ካብቶም ሽማግለታት ተመሪፀ ነይረ፣ ግን ኣጋጣሚ ኣብቲ ናይ ኤሪትሪያን ኮሚኒቲ ኣቦ እዚ ቦርድ መምበር ስለ ዝኾንኩ ኣይከውንኒ ስለ ዝበሉኒ ቁሩብ ካብኡ እየ ተገሊለ። ግን ኣብቲ ካልእ ኣብቲ ኣኼባ ድዩ ኣብ ካልእ ድዩ ንሳተፍ ኢና፣ ብዛዕባ እዚ እውን ንዛተ ኢና ኩሉ ግዜ። ኣነ ከዓ ኤቭሪ ታይም እዚ እየ ዝነግሮም፣ እዚ ዝበልኩኹም ማለት እዩ። ወያነ ዝበሃሉ እዚኦም እዮም፣ ሻዕብያ እዮም። ካብዚ ክስታይ ዝፈለየና የለን። ጥራሕ ኣብ ክራይም ከይተእትዉና በጃኹም ካብዚ ንጠንቀቕ ኢለ ክስታይ ዝግበሩ ኣብኡ ቻለንጅ ክገብሩኒ ዝፈተኑ እውን ነይሮም። መጨረሻ ግን ርእዮማ እዮም ባዕሎም። ግን እዚ ኣብ ውሽጦም they know that ይፈልጡ እዮም ፅቡቅ ገይሮም። ገሊኦም በቃ ናይ ህልኽ እዮም ገይሮም እምበር ከምኡ እዩ ነይሩ። ስለዚ ንሱ እዩ ነይሩ እቲ ክስታይ ማለት እዩ። ቃልሲ ክበሃል ከሎ ከዓ ቃልሲ ከምዚ ብሓፂሩ እንታይ እትዮም ንኣብነት ገድሊ ነይሩ ኣብ ኩናማ ምስ ተቃለሱ ናፅነት ምስ ኮነ እትዮም ኩሎም ኩናማት እንታይ ገይሮም ብረቶም ደርብዮም መፅዮም ናፅነት ምስ ተባሃለ ማለት እዩ። ሕጂ ሰንቢድና ነው እንታይ ኮንኩም ዳ እሳ እንድያ እቲያ ሚሽን ዝነበረት ፀላኢት ምቕታል እንዲ ነይሩ ተባሪሩ ፀላኢ መፂና በቃ ማሕረሶም ጀሚሮም ማለት እዩ። ተቐይሮም ካብ ዝገርመኩም ማለት እዩ። ሕጂ ኣይተረዳእና ነይሩ ሽዑ እቲ ናቶም ክስታይ ማለት እዩ። ሕጂ መጨረሻ እንታይ ምስ በልና ፀላኢ እንተሎ ንገሩና ከይድና ክንዋጋእ። እቲ ሚሽን ናትና ሲ ፀላኢ ምብራር እዩ ነይሩ እምበር ካልእ ኣይኮን። እዚ እቲ ስነ ልቦና ናይ ኤርትራውያን ክኸውን ዘለዎ። እቲ ካልእ እንታይ ዝሓስብ ሕጂ ተንኮለኛ ተዋጊኡ ተዋጊኡ እንተዘይመይቱ ማለት እዩ ኣብ ስልጣን ንክኸይድ ማለት እዩ። እዚኣ ክትከውን የብላን። ኩሉ ግዜ ስነ ልቦና ናይዚኦም ደቂ ዓደይ ማለት እዩ ከምኡ ክኸውን ኣለዎ። እቲ ኮምፐንሴሽን ከይተረፈ ኣይረኸቡን። እዚ 10,000 ዶ ገለ ዝወሃቡ ምሽ ነይሮም ሽዑ ኣይወሰዱን። ከይወሰዱ በቃ ኣብ ዓዶም መፂኦም ኮፍ ኢሎም። ስለዚ ንዓድና ክንብል ከለና ከድካ ተዋጊእኻ እቲ ፀላኢ ደምሲስካ ኮፍ ምባል እዩ እምበር ናብ ስልጣን ምውጥዋጥ ገለ ዝበሃል ነገር የለን። እዚታት እየ ክስታይ ዝገብር ማለት እዩ። Thank you። ኦኬ፣ እቲ ኔሽንሁድ ኣብ ትሬት ኣትዩ ነይሩ ኢለ እየ ድኣምን ኣብቲ መድረኽ እቲ ከምኡ ዓይነት ሪሌሽንሽፕ ክምስረጥ ከሎ ግን ነናትና ኣናሊሲስ ኣለና። ሕቶ መድረኽ ንኩሉ እዩ ዘሎ። ሕቶ ዘለዎ ሰብ ነፃ። ሕቶ ዘለና ይንመስልን ኣለና መስለኒ። ቲቲ ንሕና ኩላይ ክንሓትት ኢና ዋላ ክንሕተት ኢና ክንፅበይ? ትሓትት ትኽእል ኢኻ፣ ንዓይ ጥራይ ኣይትሕተተኒ። ኦኬ ኦኬ። ሕተት። ወይል ኣነስ እዚኣ ናይ ምናልባት በኺት ኣብዛ ናይ ኣክል ክብል ዝፀንሐሲ ክሳብ ክንደይ ፀኒሑ ከም ዝነበረ እንድዕ እምበር ክሳብቲ ክሓቶ ዘለኹስ ሓንቲ ትገርም ነገር ኣላ ነው። እቲኣ ክልተ ግዜ ምርጫ ገይሮም እቲ መጀመርያ እዚ ዝካየድ ዘሎ ኢትዮጵያ ንዓና ውክልናን እዩ ትብል ምርጫ እያ ቮት ገይሮም ስዒራ ስባ እዮም መግለፂ ውፅኦም ነይሮም። ኣብቲ ካልኣይ ምርጫ ግን 3 ሰዓት ዳርጋ ዝተረፈሎም ንኣዲስ ኣበባ ክኣትዉ በዚ ህወሓት ማለት እዩ ኩሉ ሰብ ረኪሱ ዝተበልዓሉ ቁማር። ሽዑ ግን ኣብ ጎኒ ናይ ፀላኢኻ ፀላኢ ፈታዊኻ ዶ ገለ ዝብል ኣብ ጎኒ ህዝቢ ትግራይ ኣለና ክንቃለስ ኢና ብሓንሳብ ኮይንና ገለ ዝብል መግለፂ ውፅኦም ነይሮም። ሕጂ እታ ሕቶ ናተይሲ በኺታ እውን ደኣ ነርካ ኮንካስ ግሎባል ይኣክልሲ ናን ፕሮፊት ኦርጋናይዜሽን 501c ናን ፕሮፊት ኦርጋናይዜሽን ኣርቲክል 4 እዩ ዘለዎ መስለኒ። ብዛዕባ ቫይለንስ ክዛረብ ንምዃኑ ክኽእል ነይሩ ድዩ? ዋይ ከምዚ ዓይነት ኮሽን ማርክ ኣትዩ ናይ ምንታይ እዩ? ቀዳመይቲ ተሳዒርና ስዒርናስ መግለፂ ነርና፣ ተኻልአይቲ ግን ተሳዒርና ከምዚ ዓይነት መግለፂ ክነውፅእ ተገዲድና ዝብል ሲ ኣብ ዋጋ ዕዳጋ ስታ ክገብር ኣትዩ እቲ ክንዲ ዝኣክል ምሁራትን ካልእን ተሰኪሙ ሲ እቲ ሒዝዎ ዝነበረ ባዕሉ እቲ ኣብ ኣሜሪካ ዘውፅእዎ ዘሎ ኦርጋናይዜሽን ቁፅሪ ሲ ንዝውከል ኣይነበረን። ስለምንታይ እዩ ናብ ቮት እናገለን ክኸይድ ተገዲዱ? ኦኬ ያ ብጣዕሚ ዘሕዝን እዩ። ኣብ ከምኡታት ኮ ብዙሕ ነቲ ጉዳያት እናመርመርኩ ስታይ ዝገብሮ ኣይነበረን፣ ግን ይኣክል ሲ ኣብቲ ዴፊኒሽን ንባዕሉ ኮንፊውዥን ነይርዎ እዩ። በቲ ግሎባል ሙቭመንት ናይ ህዝባዊ ማዕበል ወይ ከዓ ናይ ህዝባዊ ምንቅስቃስ እዮም ዝብልዎ። ሕጂ ገሊኦም ከዓ እንታይ እዮም ዝብልዎ ከምዚ ፖለቲካል ሙቭመንት። ሕጂ እቲ ዴፊኒሽን ኣነፂርና ክስታይ ንግበሮ እንታይ እዩ እቲ ይኣክል ንብሎ ዘለና። ኣብዚ ክሳብ ሕጂ ኣይተገለፀን። እንታይ እዚ ይኣክል ብንፁር ነቲ ህዝቢ ሲ ኣይተነገረን። ኣነ ንባዕለይ መዓት ኮንፊዥን ነይሩኒ። ሕጂ ብኸመይ ንግለፆ እዚ ይኣክል ሲ እንታይ ኢኹም ሕጂ ትሓተኒ ዘለኻ? ንኣብነት እዚኣ ክሳብ ሕጂ ኣነ ኣይፈለጥኩዋን። ጥራሕ ግን እቲ ምትሕቑቋፍ ናይ ኤርትራውያን ስለ ዘሎ እንታይ ፖለቲካል ድዩ ዋላ ህዝባዊ ማዕበል ዝበልዎ ኣብ ዝበፅሐ ይብፃሕ ምስኦም ክሳብ ዘለኹ I have to be somewhere። ናይ ግድን ምስ ሓደ ክፅጋዕ። ቅድሚ ሕጂ ምስቶም EPDP እየ ነይረ። ድሓር ግን ናቶም ኩነታት ምስ ረኣኹ ከዓ እንደገና ዳይቬት ገይረ ናብዚ መፅየ እንደገና። ሕጂ ብዙሕ ግዜ እንዲና ንዘራረብ፣ ክሳብ ሕጂ እቲ መግለፂ እቲ ክስታይ እቲ ንፁር ዝኾነ ክስታይ ዕላማ ናይ ይኣክል እንታይ ምዃኑ ዝተበለ የለን። ግን ኣብ ነፍሲ ወከፍ መድረኻት ከምዚ ዓይነት ፀገማት ነይሩ እዩ። ኣብኡ እውን ብዙሕ ዲፕሊ ይከታተሎ ኣይነበረኩም ሓቂ ዘረባ። ስለዚ I cannot say anything about that. Thank you. ኦኬ፣ ሕቶ ተለኩም ኢድኩም ሬዝ ክትገብሩ ትኽእሉ ኢኹም። ቲቲ ከማል ሓደ 3 4 ደቂቕ ዕድል ሃቡኒ ክዛረብ ደልየ ዘሎ። ከማል ዓሊ። ሕራይ፣ ፀገም የለን። ከማል፣ ባይታ ናባኻ። መርሓባ። ትሰምዓኒ ኣለኻ ድኻ ከማል? ሰላም። ክትዛረብ ትኽእል ኢኻ። ኣንጎትኩ። ኦኬ፣ ሰላም፣ ከመይ ውዒልና? ኣነ እኮ እንታይ ዝበሃል እየ፣ ሓፈሻዊ ነቲ ሎማዓንቲ ክኸይድ ዝወዓለን ነቲ ፅባሕ እውን ዝኸይድ ከም መላግቦ፣ ከም ብሪጅ ማለት፣ እንታይ ዝበሃል ነገራት ኣሎ። ዓንቶይ ምን ከም ዝኾነ እውን ሓይቱ ነይሩ። ሂስትሪ ኣዲና ኣናሊዝ ዝገብር ዘለና። ኣነ ኩላ መዓልቲ ሙቪንግ ፎርወርድ እየ ዝርኢ። ማለት ካብዚ ኸናበይ፣ ሕጂ ኸናበይ ዝብል ነገራት እዩ። ምክንያቱ ካብ ዝሓለፈ እዚ ኩሉ ክንዛረበሉ ዝወዓልና ገለ ክንመሃረሉ ጥራሕ ኢና። ክነብረሉ ንኽእል ኢና። It's already past. The damage already done ማለት እዩ። Whether for good or bad ማለት እዩ። ምናልባት ካብኡ ኤክስፒሪየንስ ወይ ከዓ ትምህርቲ ኢና ንወስድ ንቐስም ንኽእል ማለት እዩ። ስለዚ beyond complaining and historical analysis, going forward እየ ክርኢ ፈቲነ ማለት እዩ። ሕጂ እንታይ እየ ኢለ ኣቐሚጠ ኣብዚ ንነብሰይ እውን ኮላይ ሓቲተ። ሕጂ ንዓኹም ጥራሕ ኣይኮንኩን ክሓቶ ዘለኹ፣ ኮላይ እንተላይ ንነብሰይ ዝሓተ ኩላ መዓልቲ። What is the strategy or policy proposal can we suggest from this forward ማለት እዩ። ሕጂ ምናልባት እዚ ክንሓልፎ ፀንሕና እቲ ኤክሲስተንሻል ትሬት ዝበሃል ብመጠኑ ተኣልዩ ኣሎ ወይ ከዓ ኮንቴን ኮይኑ ኣሎ ማለት እዩ። ስለዚ ሕጂ ናብቲ ኢንተርናል ጉዳይና፣ ውሽጣዊ ጉዳይና ፎካስ ንገብረሉ ወይ ከዓ ሪፎካስ ንገብረሉ፣ ኮንሰንትሬት ንገብረሉ ነገራት መፂኡ ኣሎ ማለት እዩ። ሕጂ እሱ ንዓይ ከም ዝረኣየኒ ከም ሓደ ኣካል ናይቲ ሕብረተሰብ ማለት እዩ፣ ናይ ሚቲጌሽን ወይ ከዓ ትራብል ሹቲንግ፣ ኣይደንቲፋይ ኣወር ፕራዮሪቲ፣ ፕራዮሪቲ ናህና ኣይደንቲፋይ ክንገብር ኣለና። ሕጂ ዕንክሊል ንኩሉ እዚ ክንዛረበሉ ዝወዓልና ወይ ፅባሕ እውን ንዛረበሉ ማለት ኩሉ ክንምልሶ ንኽእል ኢና። ስለዚ ክስራዕ፣ ቅደም ተኸተል ክስራዕ ክኽእል ኣለዎ። ሓደ እሱ እዩ። እቲ ናይ ሬሜዲያል ስትራቴጂ ናቲ ንፁር ክኾን ኣለዎ፣ ክሊር ክኾን ኣለዎ። እቲ ኩላ መዓልቲ ጎልስ፣ እቲ ኦብጀክቲቭስ ምስቲ ጎልስ ከምኡውን ምስቲ ቪዥን ዝረኣይ ክኾን ኣለዎ። እቲ ቪዥን ኩላ መዓልቲ ኣብ ሓደ ሰንተንስ ክቕመጥ ይኽእል እዩ። እቲ ኦብጀክቲቭስ ኤንድ ጎልስ ግን ክዝርዝሮ ትኽእል ኢኻ ማለት እዩ። ኣብኡ ካብ ፕራዮሪቲ ከተቐምጥ ትኽእል ኢኻ ማለት እዩ። ሕጂ ንዓይ ከም ዝረኣየኒ እቲ ናሽናል ሪኮንሲሌሽን ሲ ናው ሞር ዛን ኤኒ ታይም ኢለ ይኣምን ከም ከማል ማለት እዩ። ሕጂ ኮንሰርንስ ኣለና ማለት እዩ። ዕበይ ይንኣስ። ሕጂ ነዚ ዲናይ ክንገብሮ ንኽእል ኢና፣ ኢግኖር ክንገብሮ ንኽእል ኢና፣ ወይ ከዓ ከነቋሻሙሾ ወይ ከዓ እንታይ እዩ፣ ከነቋሻሙሾ ወይ ከዓ ዲስፓይስ ክንገብሮ ንኽእል ኢና ማለት እዩ። እንታይ ማለት እዩ እዚ ሕጂ? ኣትሊስት ህይወት ዝዘርአ ነገራት እዩ። ኣብ ምንታይ ደረጃ ኣሎ? ናይ ብሓቂ ስግኣት ድዩ? ሕጂ ዘይኮነ ንፅባሕ እንታይ ከም ዝኽእል ወይ ከዓ ዝሓለፍናዮ ክብል ነጥቕን ወይ ከዓ ውረድ ደይቡን እንታይ ሽግራት ኣምፂኡልና እውን ርኢናዮ ማለት እዩ። ኢቭን ንዓና ፖላራይዝ ናይ ምግባር ኣብ ምምካልና እውን ተራ ቀሊል ዘይበሃል ተራ ፃዊቱ እዩ፣ በሰላ እውን ገዲፉ እዩ ማለት እዩ። ሕጂ እንታይ ዝበሃል ኩላ መዓልቲ ተመሊስካ ተኣርዩስ ገዲፍካ እየ ዝኽእል። ኮርስ ብዙሓት ሰባት ኣብ ጌጋ መገዲ ከይዶም ፀኒሖም እዮም። ሕጂ ዝእረሙሉ መገዲ እውን ክረኣይ ክኽእል ኣለዎ። ናይ ሕጊ እቲ ሕጊ ፋረዶ ማለት እዩ። ስለዚ እንታይ እዩ ዝብል ማለት እዩ? እቲ ፎካስ ናህና ሪቫይታላይዝ ናይቲ ዊክንድ ኢኮኖሚ፣ ኣብ ኢኮኖሚ ተሃሲና ፀኒሕና ኢና። ኢቭን ወላ እቲ ርእሰ ብሄር ናይቲ ሃገር ከም ክዛረቦ ዝፀንሐ ወይ ከዓ ክትኖ ዝፀንሐ ማለት እዩ፣ ወላ ሓደ የለን። እንድሕር ወላ ሓደ እንድሕር ዘየለ 30 ዓመት ዝኒ፣ ኦፍ ኮርስ እቲ ኩሉ ነገራት ጥፋና ኣይኮነን ዝካየድ ዝፀንሐ ነገራት፣ እቲ ጂኦፖለቲክስ ዋላ እቲ ናይቲ ግሎባል ይኹን ዋላ እቲ ሪጅናል ትሬት ንረኣየና እዩ ማለት እዩ። ግን ከዓ ኩላ መዓልቲ እሱ ጥራሕ ምክንያት እናገበርካ ኤክስተርናላይዝ እናገበርካ ሽግራትካ ነብስኻ እናተሃልካ ትነብር ኣይትኽእልን ማለት እዩ። ስለዚ ንሕና ሪቫይታላይዝ ናይ ምግባር ነገራት ስትራተጂ ክህልወን ንፁር ክህልወና ኣሎ። ካልኣይ እቲ ናይ ኤዱኬሽን ሲስተም ቀንዲ ክነትኩረላ ዘለና እቲ ኣዌርነስ፣ ብፍላይ ከዓ እቲ ናይ ሲቪክ ኤዱኬሽን ዝበሃል ነገራት እዚኣ ተደጋጊማ ትበሃል እያ። ኣብ ሃገርና ከዓ እዚኣ ነገር እዚኣ በኺራ ኣላ። እዚኣ ከመይ ጌራ ሪኢንስቴት ትግበር? ምክንያቱ እቲ ሎሚ ትዘርኦ ናይ ፅባሕ ፍረ እዩ ማለት እዩ። ሎሚ ፅልእን ፖላራይዝ እንድሕር እናዘራእና እንድሕር መፂና ፅባሕ ናብ ካልእ ብላድሽድ ናብ ካልእ ነገራት ካብ ቁፅርና ወፃኢ ቢዮንድ ኮንትሮል ክኸይድ ይኽእል ማለት እዩ። ስለዚ ነዚ ጠጠው ናይ ምባል ነገራት ክጅመር ክኽእል ኣለዎ። ካልኣይ እቲ ሂሊንግ ፕሮሰስ፣ ናይ ምሕዋይ ፕሮሰስ፣ ሂሊንግ ክንብል ከለና እቲ ናይ ሪሃቢሊቴሽን ማለት እዩ። ናይ ሪሃቢሊቴሽን፣ ሪሃብ ክንብል ከለና ከዓ እቲ ኣፊርሜቲቭ ኣክሽን እውን ገዛ ርእሱ ገለ ኣዝዮም ተሃስዩ ኣዝዮም ተወፅዑ ስድራ ቤታት ከመይ ገይሮም ናብቲ ንቡር ወይ ከዓ ናብቲ ማእከላይ ደረጃ ይመፁ ነገራት እውን ክሕሰብ ኣለዎ። ካልኣይ እቲ ናይ ሪፓትሪዬሽን ናይ ምምላስ ስደተኛታት ዝበሃል ነገራት፣ ከምኡ እውን ናይ ሪኢንቴግሬሽን ዘ ሆል ሶሳይቲ ኣዝ ሆል ፋሕፋሕ ኢሉ ማለት ስድራ ቤታት ቤተሰብ ናይ ሓደ ኮር ናይ ሓደ ሶሳይቲ እቲ ምንጪ ናይቲ ሃገር ክብረት ወይ ከዓ እቲ ቫልዩስ ኣብቲ ፋሚሊ እዩ። ፋሚሊ እንድሕር ፋሕፋሕ ኢሉ ኣበይ እሞ ዘሎ እቲ ክብሪ ናይቲ ሃገር ማለት እዩ። ስለዚ ልኡላውነት ናይቲ ህዝቢ እውን ተተንኪፉ ኣሎ። ስለዚ ናይ መሬት ቴሪቶሪያል ኢንቴግሪቲ ጥራሕ ዘይኮነ ልኡላውነት ናይቲ ህዝቢ እውን ተተንኪፉ ወይ ከዓ ተናዒቡ ኣሎ ማለት። ስለዚ ናብ ቦትኡ ዝምለሰሉ ነገራት መስርሕ ክጅመር ክኽእል ኣሎ። እዚ ኣትላርጅ ኮይኑ ከም ፎርገትን ሪፊጂ ዲያስፖራ ኮሚኒቲ and those members of the army ወይ ከዓ ናሽናል ሰርቪስ እዚኣቶም ካብ ዓቕሞም ንላዕሊ ክፀዓኑን ክውፅዑን ክጉሰዩን ፀኒሖም ማለት እዩ። ነዚኣቶም ንገዛእ ርእሶም ኣካል ናይቲ ሕብረተሰብ ዝኾኑሉን ብእግሮም ጠው ኢሎም ፕሮዳክቲቭ ዝኾኑሉ መገድታት መስርሕ ክመፅእ ክእል ኣሎ ማለት እዩ። ናይ ካሕሳ ካልእ ካልእ ነገራት ማለት እዩ። እዚ ክንጎስዮ ንኽእል ኢና ማለት እዩ። ስለዚ እቲ ንሕና ካብዞም ካልኦት ክፈልየና ዝፀንሐ እቲ ኣራዊት ክብሎ ከሎ ኖ ዲስ ህዝባዊ ሰራዊት እዩ፣ ናይ ህዝቢ ሰራዊት ካብ ኣብራኽ ህዝቢ ዝወፀ እዩ። ስለዚ ኣካል ናይቲ ሕብረተሰብ እዩ፣ በሽሓት በማእታት ኣሽሓት ምናልባት ማለት እዩ። ስለዚ እዚ ከመይ ገይሩ ፕሮዳክቲቭ ክኸውን ኣለዎ እውን ናህና ዘተሓሳስብ ጉዳይ ፕራዮሪቲ ክኸውን ኣለዎ ማለት እዩ። ስለዚ ናብቲ መፍትሒ ክንከይድ ተኮይንና ማለት እዩ። ካልእ እቲ ናይ ሪቢልድ ወይ ከዓ ሪክሌም ዞስ ሎስት ኦፖርቹኒቲስ፣ ብዙሕ ኦፖርቹኒቲስ ኣጥፊና ኢና ማለት እዩ። ሕጂ ነዚ ሪክሌም ናይ ምግባር ነገራት እውን ክሕሰበሉ ኣለዎ። ከምኡ ሪስታብሊሽ ወይ ከዓ ሪኢነርጃይዝ ዲፕሎማቲክ ኢፎርት፣ ኣብ ዲፕሎማሲ ዳርጋ ናብ ዜሮ ደረጃ ወሪድና ፀኒሕና ኢና ማለት እዩ። እዚ ነገራት እዚ to reconnect Eritrea to its regional and international place as a constructive and vital stakeholder ማለት እዩ። ኤርትራ ከም ሓንቲ ኣድማዕን ኣገዳሲትን ኣካል ናይቲ ዞባውን ዓለም ለኻውን ሕብረተሰብ ትኾነሉ ባይታ ክጣጣሕ ክኽእል ኣሎ። እዚ ንፅባሕ ዝበሃል ዘይኮነ እዚ ሓድር ዘይብሉ ሎሚ ክንጅምሮ ዘለና ዕማም እዩ ማለት እዩ። እዚ ሃገራዊ ዕማም እዩ፣ ህዝባዊ ዕማም እዩ ማለት እዩ። እዚ እውን ክረኣይ ክኽእል ኣለዎ። ያ፣ ስለዚ እዝን ወዲ ከምዝን እንድሕር ኢልና ማለት እዩ፣ ነቲ ኣንቲ ፖላራይዜሽን ንብሎ ብሓፈሻ እቲ ፖላራይዝ ናይ ምግባር ነገራት ወፍሪ ኣብ ርእሲ ኤርትራ ተኣዊጁ ዝፀንሐ ኩናት ማለት እዩ፣ ብስቱርን ብጉህድን ማለት እዩ። እዚ ብምግባር ክንምልሶ ወይ ከዓ ከነሕውዮ ንኽእል ኢና። ስለዚ ነዚኣ ክብል እየ ደልየ። ምናልባት ኣብቲ ካልእ እቲ ናይ ኢኮኖሚ ማክሮ ፖሊሲ፣ ናይቲ ኤዱኬሽን ስትራተጂ፣ ካልእ እቲ ፕራይመሪ፣ ሰከንደሪ፣ ተርሸሪ ዝብል እቲ ናይ ሚድል ክላስ ሶሳይቲ ናይ ምፍጣር፣ ብኩራት ናይ ሚድል ክላስ ኣብ ኤርትራ፣ ብኩራት ናይ ሓደ ሚድል ክላስ ተፈጢሩ ኣሎ። ሚድል ክላስ እንድሕር ዘየለ ፕሮዳክቲቭ ኣበይ ኣሎ? ፕሮዳክቲቭ ኣብቲ ሃገር ናይ ፖፑሌሽን ግሮውዝ የለን፣ ጠጠው ኢሉ ኣሎ ወይ ከዓ ንታሕቲ ኔጌቲቭ ከይድ ፀኒሑ ማለት እዩ። እዚ ሓደገኛ እዩ። ኣብ ርእሲኡ እቲ ፕሮዳክሽን ናይ ኢኮኖሚ ከዓ ዋላ እቲ ርእሰ ብሔር ክዛረቦም ፀኒሑ ማለት እዩ፣ ኣብቲ ፕራይመሪ ኣብቲ ማዕድናት ምሕፋስ፣ ጨው ምውፃእ ገለ ተደሪቱ ኣሎ ማለት እዩ፣ ወይ ከዓ ኣብቲ ናይ ማሕረስን ገለ ማለት እዩ። ስለዚ ካብ ጉስነት ካብዚ ከመይ ገይሩ ናብቲ ሰከንደሪ ወይ ከዓ ናብ ፕሮዳክቲቭ ካብኡ ተነቢዕካ እውን ናብቲ ዓለም ትኸዶ ዘላ ቴክኖሎጂ ናብ ተርሸሪ እውን ከመይ ገይሩ ይሰጋገር እውን ክንሓስበሉ ኣለና። ከም ስትራቴጂ ክሕንፀፅ ዝኽእል ኣሎ። ናይ 10 ዓመት ናይ 20 ዓመት ድዩ? ነዚ ንምትግባር ከዓ ክንሰርሕ ክንክእል ኣለና። ስለዚ እዚ ናይ ሓደ ወገን ወይ ናይቲ መንግስቲ ጥራሕ ዕማም ወይ ከዓ ናይ ተቃዋሚ ጥራሕ ገለ ዘይኮነ እዚ ሃገራዊ ዕማም ክኾን ኣሎ ማለት እዩ። እዚ ስለ ናሽናል ስትራተጂ የድልየና ኣሎ። ነዚ ከም ክብል የደልየ ማለት እዩ። ድሕሪ እዚ ጌርና እቲ ኣንሲቪላይዝድ ዝኾነ ሴክታርያን ወይ ከዓ ናብ ደም ካልእ ካልእ ዲሳፕላይዝ ናይ ምግባር ዝዕድም ወሳሃት ክመፅእ ፀንሕ ማለት እዩ። ብመሰረቱ ካብ ስሩ ክመሓው ይኽእል እዩ ማለት እዩ። እዚኣ ክብል የደልየ። የቐኒለይ። Thank you። የቐንየልና። ግዜ ይኸደና ኣሎ። ዕድል ኣሕመድ ኣልኼር ኢዱ ዕድል ክቡኤ፣ ኣሕመድ ኣልኼር ናባኻ። ኦኬ፣ የቐንየለይ። ትሰምዑኒ ኣለኹም? ሕጂ ኣነ ኣብ ደገ ዘለኹ፣ ምናልባት ንፋስ ገለ ከይህሉ። ያኒ እንታይ ሕጂ ብዚኣ ክብል ደልየ፣ እቲ ጉዳይ ሕጂ እዛ ካልኣይቲ ፕሮግራም ዝነበረት ናይ ብሓቂ ፅብቕቲ እያ ነይራ፣ መንእሰያት ነይሮም። ብተወሳኺ ድማ እቲ ኣብኡ ዝተዘረበ ሕጂ ናይ ሓድሽ ዓለም ዝተዛረቦ ዘረባ ሕጂ ኣነ እዚ ሕጂ ከም ሓደ ፕሮግራም ክውሰድ ኣለዎ። እዚ ሓደ እዩ። ካልኣይ ነገር እቲ ሕጂ እዛ ካልኣይቲ ተኣሽሙ ዝነበረት ኣይተተርጎመን እዩ ነይሩ። ሕጂ ኣነ እንታይ ምበልኩ ንሓድሽ ዓለም፣ ሕጂ እቲ ጋብ ዘሎ ኣብ መንጎቶም መንእሰያት ኣስላም ይኹኑ ክርስትያን ይኹኑ ከምዚ ዓይነት ሓሳባት ዘለዎም እዚኣቶም ኣብ ሜድያ ይኹን ኣቕሪብካ ክትርጎመሎም ኣለዎ። ሕጂ እቲ ኩሉ ድብሎ ዝነበረ እዚ ሕጂ እቲ ካልእ ሰብ ካልእ ቋንቋ እቲ ዓረብ ዝሰምዕ ኣይፈልጦን እዩ ነዚ ነገራት እዚ። ሕጂ ከምኡ እውን እቲ ሓደ ድማ እቲ ብዓረብ ዝዛረብ ድማ እቲ ብትግርኛ ድማ እዚታት ሕጂ ከመይ ጌርና ንሕና ፕሮግራም ሒዝና ነዚ ንበይኑ ፕላንስ ጌርና ፕሮግራምስ ጌርና ከመይ ጌርና ኢንሃንስ ንገብሮ ንቅድሚት ከም ዝኸይድ እቲ ነገራት ድማ ናብ ኩሉ ንክበፅሕ። ሕጂ እዚ ካብቲ ሓደ ጉድለታት ዘለና እዩ ንሕና። ሕጂ እንታይ ኮይኑ መሰኩም፣ ሕጂ እዛ ሕጂ ፕሮግራም ዝነበረት ሕጂ ፖለቲካ ኣይኮነን ዝዛረቡ ነበሩ እዞም ኣሕዋተይ ኢሎም መዓት ዝዛረቡ ነበሩ። እቲ ዝዛረብዎ ነበሩ እቲ ሽግራት ድሓሪ እቲ ትራንስፔረንሲ ዝነበረ ሕጂ ኣብዚኣ ሕጂ ሓንቲ ነገራት ዝነበረ ልብኻ ከፊትካ ምዝራብ ክህልው ኣለዎ። ስለዚ ኣነ እንታይ ይብል፣ እዚ ሕጂ ከምዚ ዓይነት ፕሮግራም ናይ ሓድሽ ዓለም ይኹን ወይ እቶም ካልኦት እቲ እዚኦም ኣብ ፕሮግራም ኣቕሪብካ ክትርጎመሎም ኣለዎ፣ ብዓረብ ክትርጎም ኣለዎ። እቲ ዓረብ ዝዛረብ ድማ ንሓደ ትግርኛ ትርጉም ኣምፂእካ ከተብለሉ ኣለካ። ስለዚ እዚታት ሕጂ ከም ፕላን ጌርና ክንሕዞ ኣለና ንሕና። ነዚኣ ሕጂ ሓንቲ ታስክ ፎርስ ትኹን ኮሚቴ ጌርካ ነዚኣ መፅናዕቲ ኬራ ተኣሽሙ ተብል። ሕጂ እዚ ሕጂ ክዛረብዎ ዝፀንሐ ወይ ሓድሽ ዓለም ተዛረቦ፣ ሕጂ ንሕና ሕጂ ተመሊስና ተሪኢና እዚኣቶም ሕጂ መንእሰያት እዮም። ንሕና ዓበይቲ ኢና ወፂና፣ ሕጂ ዓበይቲ ኢና ዘለና። ኣብ ኤርትራ ክንወፅእ ከለና እዚ ዝብሎ ዝነበረ ዘረባ ሕጂ እዚ እዩ ነይሩ። እቲ እስላማይ ነቲ ክርስትያናይ ይድግፎ ነይሩ፣ እቲ ክርስትያናይ ነቲ እስላማይ ይድግፎ ነይሩ። ብከምዚ እዩ እቲ ቅድም ሽግር ኣይነበርናን ንሕና። እዚ ሕጂ ሽግራት መፂኡ ዘሎ እንታይ እቲ ታሪክ ናትና ዘይፈልጥ፣ እቲ ጠባያትና ናይ ስድራ ቤትና ዘይፈልጥ እንታይ ይኸውን ኣሎ ማለት እዩ። እዚ ሕጂ እዚኣቶም ነቲ ነገራት የብሉ። ሕጂ እዚኦም እቲ ሜዳ ተሒዞሞ ስለዚ እንታይ ክኸውን ማለት እዩ፣ እቲ ንሕና ክንበፅሖ ንሓስብ ዘለና ወይ ድማ ንሓስቡ ዘለና ንድመፅእ ክንበፅሖ ኣይንኽእልን ኢና። ስለዚ ኣብዚኣ ሓንቲ ድኽመታት ዘላ ኣነ ክብላ ዝደሊ ሕጂ ኣብዚ ኩሉ ምንቅስቃሳት ዘሎ፣ እቲ ምንቅስቃሳት ዘሎ ነዚ ከምዚ ፕሮግራምስ ጌርካ ታስክ ፎርስ ጌርካ ንዕኡ ዳኣልዩ ኮሚቴታት ጌርካ ድሕሪኡ ፕላን ክህልወካ ኣሎ። ምክንያቱ ካብቲ ሓደ ጉድለታት ዘሎ ሕጂ ዝሓውና ሕጂ ክዛረብ ፀንሐ፣ ቅድሚ ሕጂ ቅድሚ ክዛረብ ፀንሐ፣ ንሕና ሕጂ እዚ ኩሉ ንዛረቦ ኣብ ኣክሽን ፕላን ከመይ ጌርና ክንገብሮ፣ ድሕሪኡ ከመይ ጌርና ነዚ ንቅድሚት ከም ንወስዶ፣ እዚ ሓደ እዩ። ካልኣይ ነገር ረበዋ ክብላ ደልየ ዘለኹ ሕጂ ንሕና ሕጂ ከም ኤርትራውያን ብዘረባ ዝፍታሕ ነገራት የለን። ምክንያቱ እንታይ ክኸውን ዘለዎ፣ ሕጂ ነዚ ባጀት ጌርካ ሪሶርስ ከተምፅእ ኣለካ፣ ማንፓወር ይኹን ባጀት ይኹን ታእሽ ክግበረሉ ኣለዎ። ብተወሳኺ ድማ ማዳም ንሕና ሕጂ ንብል ኣለና ሓቢርና ክንሰርሕ ኢና ንቅድሚት ክንከይድ ኢና ንብል ዘለና፣ ነዚ ጉዳይ እዚ ባጀት ከመይ ጌርና ኣውፂእና ንዕኡ ደኣልዩ ገሊኦም ፉል ታይም ኣምፂእና ኣብ ናይ ማናጅመንት ይኹን ታእሽሙ ይኹን እዚታት ከነንቀሳቅሶ ንኽእል። ላኪን ንሕና ሕጂ ንሓስቦ ዘለና ናይ ሃገር ስለ ዝኾነ ሲ ብዘረባ ክኸውን ኣይክእልን እዩ። ብጁባና ድማ ካብ ጁባና ኣውፂእና ክንሰርሕ ኣለና። ስለዚ እዚኣ ለበዋ ክብለ ይቐኒየለይ። ሽክራን። ሽክረን ኣሕመድ ኣልኼር። መደብና ፓናል 2 ወዲእና ኣለና። እቲ ዝነበረ ናይ ብሓቂ መሳጥን so interesting ብስፍሕ ዝበለ ኣብ ካልእ መድረክ እውን ክንዝትየሉ ተስፋ ገብር። ነዚ ዕድል ድሃብኩምኒ ስኒት ኣብዚ ሲምፖዚየም ዝዓደምኩምንን ከም ሞደሬተር ክኸውን እንዳሃብኩምኒ ዕድል እንደገና እናመስገንኩ፣ ነቶም ተዛተይቲ እውን ኪኖት ስፒከር ካልድ ሲራጅ ከምኡውን ሓድሽ ኣለም ሓጎስ፣ በኺት ሳምሶም፣ ናይ ብሓቂ ፅቡቅ ትሕዝቶ ዘለዎ ዛዕባታን እዋናውን ኣገዳስን፣ ምስኡ ከዓ ኣንሰንሰር ብፍላይ ሓድሽን ቢንያምን ዝተዛረብኩሞ ዝያዳ ሳምሶም ዘበሎ ኣብ ሪሰርችን ስራጅ እውን the same ናይ ብሓቂ ካልድ ስራጅ የመስግን፣ የቐንየለይ ይብል። መድረክ ንከውሰር፣ ኡስታዘ ከውሰር፣ መሃንዲሰ ከውሰር ክሕልፎ። Alright, thank you. ክብርቲ ሓፍትና ትግስቲ ፍስሓየ ቲቲ ኢና ንብለኪ። Big round of applause ንትግስቲ ብዙ ዘለኹም። Thank you. Thank you. ስማዕ ዲቲ ጣቂት? Okay. All right, thank you so very much. Group number 2 ወዲእና ኣለና ማለት እዩ። ኣብዚኣ ክቡር ምስጋና ንኻልድ ስራጅ ኪኖት ስፒከር፣ ከምኡ እውን ሓድሽ ኣለም ሓጎስ፣ ከምኡ እውን ሳምሶን ሰለሙን፣ ከምኡ እውን በኺት ጂኒ፣ ጊኒ የብለካ ነይረ፣ ሕጂ ጂኒ እያ እታ ሽም ማለት እዩ። በኺት ጂኒ, we love you. Thank you so much. ሕጂ ወዲእና ስለ ዘለና ፅባሕ ክንራኸብ ኢና ሰዓት 9 ዳላስ ታይም ወይ ሰንትራል ታይም ናይ ንግሆ። ኩላሃትኩም ኣብዚ መፂኹም ዘለኹም እንሻላ ፅባሕ ንሪኦኩም። ጥዑም ለይቲ ካባይ ካብ ኩሎም ብሽም ስኒት። መዕፀዊ ናይ ሎም መዓልቲ ንኡስታዝ ናስር ዑመር ዓሊ መዕፀዊ ክህበና እዩ። ምስኡ ክንውዳእ ኢና እዛ ፕሮግራም። ደሓን ቀኒ ወይ ፅባሕ ንሪኦኩም። Thank you everybody. ናስር። Okay, well, I think ከውሰር እውን ወዲኣታ እያ ፅቡቅ ጌራ። ፈለማ ንኩልኩም ከመስግነኩም ደሊ። ዳርጋ ካብ ኣብ ዙምን ኣብዚ ብኣካልን ብድምር ክሳብ 40 ክሳብ 50 ሰብ ተሳቲፍና ኣለና ኣብዚ ናይ ሎማዓንቲ ኣኼባ። ከምኡ እኳ ደይመስል እንተኾነ፣ ከምቲ ርኢኩሞ ዘለኹም ወላ እውን ክወሃብ ዝፀንሐ ርእይቶታት ማለት እዩ። ቀንዲ ዕላማ ናይዚ ሲምፖዚየም ከምቲ ዝተገልፀ መጀመርያ ማለት እዩ፣ ብዛዕባ ሕሉፍና ሓባራዊ መረዳእታ ክሳብ ዘይገበርና፣ ነዚ ናይ ሕጂ ዘሎ ፀገምና ግደፍ ዶ ነዚ ናይ ሕጂ ዘሎ ፀገምና ፅቡቅ ጌርና ክንርድኦ ኣይንኽእልና። ነዚ ናይ ሕጂ ፀገምና ፅቡቅ ጌርና ተረዲእናዮ ከዓ መፃኢና ፅቡቅ ጌርና ክንውስን ኣይንኽእልና ካብ ዝብል ናይ ነዊሕ ድሕሪ ብዙሕ ትራያል ኤንድ ኤረር ኣብ መወዳእታ ዝበፃሕናዮ መደምደምታ እዩ። ሕጂ እዚ ሎማዓንቲ ክዝረብ ዝወዓለ ምናልባት ምስቲ ግዜ ወሲድካ ገለ ክትሪኦ ከለካ ዛንታ ታሪክ፣ ሳምታይምስ እውን ከም ዝፅንፅዋይ ገለ መስል እዩ። ግን ኣመፃፅኣኻ ተፈሊጥካ ጥራሕ ኢኻ መፃኢኻ ከዓ ማዕረ ማዕረ ክትውስን ትኽእል። ስለዚ ድሮ ከምቲ ርኢኹሞ ዘለኹም ንፅባሕ እውን ነተን ተሪፈን ዘለዋ ክልተ ብምህንጣይ ክትፅበይዎን ምእንቲ ክሳብ ሕጂ ኤስታብሊሽ ጌርና ዘለና ክልተ ነገራት እየን። እታ ቀዳመይቲ እንታይ እያ? ንሕናሲ ኣብ 93 ሬፈረንደም ጌርና ምስ ዓለም ማዕረ ንክንከውን ንክንስራሕ ደኣ እምበረይ ኣብ ውሽጢ ኤርትራውነትና ድመፀ ሓድሽ ነገር የሎን። ካብ ቀደምናስ ከምኡ ኢና ነርና። ኣብ መንጎናን ኣብ መንጎ ፀላእትና ዝነበረ ንሕና ሓደ ነብስና ዝኸኣልና ኤርትራውያንና ህዝቢ ኢና፣ ሓደ ኡማ ኢና ንብሎም ኣይኮንኩምን ይብሉና ነይሮም። ሳምታይምስ ከማን ክሳብ ሳብ ኔሽን ይብሉና ነይሮም እዮም። ሕጂ እቲ ምስ ፀላእትና ዝነበረ ቃልስና ኩሉ ግዜ ነዚ ሕጂ ዘለናዮ ንክንገብር ደይኮነሲ ነቲ ዝነበረና ክለይም ንክንገብር እዩ። ኣብ 93 ድመፀ ሓድሽ ነገር የሎን። እቲ ሓድሽ ሓድሽ ኮይኑ ዝረኣየካ ንኤርትራ ምስ ካልኦት ዓለም እንተ ደኣ ኣወዳዲርካያ ጥራሕ። ኣብ ሃገራዊ መዝሙር ናይ ኤርትራ ኣላ፣ ኣብ ዓለም ረኺባቶ ግብእ ክብራ፣ ኣብ UN ኣትያ ማለት እዩ። ኣብ ውሽጢ ኮንካ ንዓለም ረሲዕካ ኣብ ኤርትራ ኮንካ ተሪኢኻ ግን ሓድሽ ዝመፀ ነገር የሎን። እቲ ኤርትራዊ መንነት ዝነበረ ዘሎ እዩ። ሕጂ ከምዚ ዝበሃል ዘሎ ፍብረኻ ብወፃኢ ናይ ካልኦት ኣህዛብ ናይ ጎረባብትና ገለገለ ዘይኮነ ምሳና ዝነበረ እዩ። ሕጂ ኣብ ቀዳመይቲ ፓነል ነዚ ኢና እስታብሊሽ ጌርና ዘለና። ሕጂ እቲ ነቲ ናይ መወዳእታ ዕላማና ኣብ መበል ራብዓይቲ ነምፅኦ ማለት እዩ። ኣብ ክልዚ መበቆልና፣ ኣብ ክልዚ ኣቃውማና ከም ህዝቢ ዝተሰረተ ልፍንቲ ወይ ከዓ ኮሊሽን ክንሰርሕ ንኽእል ኢና። ንሳ ጥራሕ እታ ምርጫና። ኣብ ክላ ክሳብ ዝመፃና ጥራሕ ኢና ከዓ ዕውት ዝኾነ ምንቅስቃስ ንገብር ኩሉ ግዜ። ኩሉማ ካብ ኣብ ፈንተት ኢልና ወፂና መጋበሪ ፀላእቲ ኢና ንኸውን። እዚ ናይ ዝሓለፈ 30 ዓመት ታሪኽና እሱ እዩ ዘነፅሮ። እቲ ናብ ዝሓለፈ 30 ዓመት ቅድሚኡ ዝነበረ ታሪኽና ተሪኢኻዮ እውን ንዓኣ እንዳተንከፉ ጥራሕ እዮም፣ ቡኮ ንዓ እታ ቡኮ ኣብኣ ጥራሕ እዮም ዝሰርሕዋ ዝብልና ኤስታብሊሽ ጌርና ዘለና። ስለዚ ኣብታ ቀዳመይቲ ታንክስ ንኩልኹም እቶም ነዚ ዘበርክትኩም፣ ታሪኻዊ ኣመፃፅኣና፣ ታሪኻዊ ሰረትና፣ ኔሽን፣ ሙሉእ ኔሽን ከም ዝኾንና እዩ ነፂሩ። እቲ ካልኣይ ፓነል ከዓ እሞ እንተ ደኣ ከምኡ ኮይንና፣ መሰረትና እንተ ደኣ ከምኡ ኮይኑ ሲ እንታይ ኮይንና ደኣ ኣለና ሕጂ መጋበርያ ኣዝዮም ውሑዳት ኮይንና ዘለና? ንምንታይ ደኣ ኣለና ሓደ ን20 30 ተዋጊእና ናጽነት ኣምጺና ክነስናሲ ሕጅስ ብክልተ ሰለስተ ኣርባዕተ ሓሙሽተ ሰባት ንግዛእ ዘለና ንዝብል ሕቶ ንኽምልስ እዩ ፈቲኑ። ኣብኡ እውን ብንጹር ኣቐሚጦሞ ዘለዉ ምስ ኣቃውማና ዘራኽብ የብሉን እዚ ናይ ሕጂ ኣጋጢምና ዘሎ። ከምዚ ሕጂ ዝበሃለና ዝጸንሐ ኣብ ዝሓለፈ 5 ዓመት 6 ዓመት ኤርትራውያንሲ ንሕናሲ ከም ሓደ ግደፍዶ ሓደ ህዝቢ ክንነብርሲ ሓደ ኮይንና እውን ተቓሊስና ኣይንፈልጥን ኢና ዝብል ሓድሽ ዛንታ እዩ ክመጽእ ጸኒሑ። ሓደ ኮይንና ተቓሊስና ኣይንፈልጥን ኢና። እተን ተቓሊስና ናጽነት ደምጸናየን ግዜ እውን ነዛ ናይ ወያነ ብዛ ናይ መወዳእታ ምሳና ዝነበሩ እሞ ደበርከትዎ ድዩ ዝበዝሕ ወላ ብድሕሪኡ ዋጋ ዘኽፈለና ንጸሓፍቲ ታሪኽ ዝግደፍ ኮይኑ፣ ኤርትራውያን ብትሽዓተ ሰባት ጀሚሮም ካብ ውሉድ ወለዶ እንዳተወራረሱ እንዳተወራረሱ ኣብ 91 ቅያ ብምስራሕ ንሓደ ፈጺምካ ዘይከኣል ዝነበረ 3 ሚልዮን ን66 ሚልዮን ህዝቢ ክስዕሮ ኢልካ ኣይትሓስቦን ኢኻ ፈጺምካ ብዝኾነ ይኹን ተኣምር። እንታይ ደኣ ሓንቲ ሰናርዮ ክትከውን ትኽእል ነበረት እንታይ እያ? ትስዕሮ ከምዛ ናይ 77 ማለት እዩ። 90 ካብ 100 ሃገርካ ትሕርር ወይ እውን ዳርጋ 100 ትሕርር። ብድሕሪኡ ናብ ኢትዮጵያ ሃዲሞም ይኸዱ ከምታ ዝገበርዋ። ከም ብሓድሽ ተዳልዮም መጺኦም ከኣ የውጹኻ። መሊስካ ከኣ 10 ዓመት 20 ዓመት ወሲድካ ተውጽኦም። መሊሶም ከኣ ተዳልዮም መጺኦም ከውጹኻ። ኣብ ዘይውዳእ ሓሸውየ ኢና እታ ዝለዓለት እታ ዝበለጸት ሰናርዮ ከም ኤርትራዊ 3 ሚልዮን ኤገንስት 66 ሚልዮን እሞ ከኣ ናይ ብምሉእ ናይ ዓለም ሓገዝ ዘለዋ ሃገር ክትዋጋእ ተኾይንካ ዝረኣየካ ቤስት ሰናርዮ ኣብ ከምዚ ዘይውዳእ ሓሸውየ። ግን እዚ ህዝቢ እዚ ሎሚ ንዛረበሉ ዘለና ኡማ ንብሎ ዘለና ህዝቢ ቅያ ብምስራሕ ማለት እዩ። ኣብ ዓዶም ከይዱስ ነታ ዓዶም ነቲ መንግስቶም ኣፍሪሱስ ንሃገሩ ናጽነታ ኣብ 93 ኣውሒሱስ ኣብዚ ደረጃ እዚ በጺሑ ኣሎ ማለት እዩ። እዚ ብዝኾነ ይኹን ድንጋጸ ናይ ካልኦት ኣይኮነን። ምናልባት ከማን ክድነቕ ዘለዎ ግዜ ተተረኺቡ ክጸሓፎ ዘለዎ ኤርትራውያን ልክዕ ከምቲ ካልእ ኢንተርፕረነርስ እዮም ዝበሃሉ ኣብ ቢዝነስ ኢንተርፕረነርስ እዮም። ንኤርትራ ካብ ሰሜን ክሳብ ደቡብ ኢትዮጵያ ብኣውቶቡሳት ገይሮም ኮኔክት ዝገበረ ህዝቢ እዩ ምሽ? ዋላ ኣብዛ መስርሕ ናይ ቃልሲ እውን ንዓኣ እንተ ደኣ ኣምጺኻያ እዞም ሕጂ በብሓደ ዝኸዱ ዘለዉ ጀጋኑ ሓርበኛታት ዋጋ ከፊሎም ጥራሕ እቲ መስዋእቲ እቲ ገድሊ ገለገለ ጥራሕ ኣይኮነን። ኢቭን ንስልጣን ከይተቋመቱ ምናልባት እዞም ሕጂ ንላዕሊ ስማርት ኮይኖም ይመስለና እዩ ሓንሳብ ሓንሳብ። ኖ፣ ኮነ ኢሎም ምእንቲ ኣንጭዋ ምእንቲ መጎጎ ትሕለፍ ኣንጭዋ ኢሎም ነዛ ተመነይዋ ኤርትራ፣ ኤርትራ ደኣ ትምጻእ እምበረይ ሞት ከም ኣዳም ኢሎም ዝኸፈልዎ ዋጋ እዩ። ብፍላጥ እዩ ኸኣ እዞም ተኣሲሮም ዘለዉ G15 ታሪኾም እንተ ደኣ ሰሚዕኩም ኣብ ሓደ እዋንሲ ነዚ ሕጂ ዘሎ ስርዓትሲ ክቐትልዎ ዝኽእሉ ኣጋጣሚ ተፈጢሩ ነይሩ እዩ። ኖ ኖ ኖ ኖ፣ ንሕና ነዛ ብኸምዚ ጌርና ዋጋ ደምጸናያ ናይ ተኣምር ሃገር ከምዚ ዓይነት ደም ምፍሳስ ብምግባር ሕማቕ ፕረሲደንስ ክንሰርሕ ኣይንደልን ኢና። ዝሓሸ ኣገባብ ናይ ለውጢ ኣሎ ኢሎም ስለ ዝኣመኑ ጥራሕ እዮም። እዚ ቀሊል ኣይኮነን። ስለዚ ኤኒወይ ንኸይ ካልእ ክሳይ ከይከውን ቀዳመይቲ ፓነል ኣመጻጽኣና ጽቡቕ ጌራ እስታብሊሽ ጌራ ኣላ። ካልኣይቲ ፓነል ከምቲ ዝበሃለና ንሕና ሓደ ደይኮንና ህዝቢ ዘይኮንና ሲ ኩሉ እቲ ናይ ሕጂ ጸገምና ገሊኡ ሌጋሲ እዚ ሓድጊ ናይቲ ኮሎኒያል መግዛእቲ እዩ። ገሊኡ ከዓ ከም ዝኾነ ሰውራ ኣብ ሰውራ ክንድቲ ጽቡቕ ዝነበሮ ገለ ሕማቕ እውን ነይርዎ እዩ። ሓድጊ ናይ ሰውራ እውን ኣሎ። ገለ እውን ነዚ ኣመጻጽኣና መሰረትና ጽቡቕ ገይሩ ዘይተረድኦ ብፍላይ ከዓ እዚ መንእሰይ ኣብዚ ሰዓት ዘሎ መንእሰይ ብፍላይ ከዓ እቲ ድሕሪ 90 30 ዓመት ኢና ጌርና ዘለና ክሳብ ደቂ 30 ዓመት ዘለዉ እዚ ብክልተ ጉንዲ እዝኖም ስለ ተወቕዑ ኣብ መወዳእታ ጸላኢኦም መን ምዃኑ ግር ስለ ዝበሎም to the extent ኤርትራውነት ዝበሃል እዩ ጸላኢና ናብ ዝብል መደምደምታ ዝኸዱ ግዳያት ናይዚ ዝሓለፈ 30 እዮም። ስለዚ has nothing to do ምስቲ ኣቃውማና ዘራኽብ የብሉን ምስቲ ሓድጊ ናይ መግዛእቲ ሓድጊ ናይ ሰውራ ወይ እውን ከም ዝበልናዮ ጸላኢኦም መን ምዃኑ ግር ዝበሎም ምናልባት እንተ ደኣ ኢልና ከዓ እታ ዓንተ ወይ እውን በኺት ጽቡቕ ገይሩ ክሳይ ገይሩልና እዩ። ነዚ እማውነት ናይ ኤርትራ ምዝንጋዕ ተበልናዮ ከማን ሓይሽ ካብ ዘይምፍላጥ ዘይኮነሲ ምዝንጋዕ እያ። ስለዚ ከም መላግቦ ንፅባሕ ማለት እዩ። ፅባሕ ተሪፈናና ዘለዋ ክልተኤን፣ እታ ሓንቲ ብግሩፕ ሰለስተ the transformation of Eritrean nationhood into Eritrean sovereignty። እዛ ሓንቲ ወይ እውን ንእሽተይ ፕሪቪው ሂበኩም ነይረ። ብኸመይ እዩ ዓለም ብኸመይ እያ ትሰርሕ ዘላ? ንሕና ኸ ብኸመይ ኢና ፊት ንገብር? ሕጊ ቅዋም ገለ ክንብል ከለና ኸ እንታይ ማለትና ኢና? ኣብኡ ፅቡቅ ገይሮም ክገልፁልና እዮም። ብድሕሪኡ እታ ናይ መወዳእታ ሎጂካል መደምደምታ ትመፅእ እንታይ እያ? The path to reconciliation and nation building። ኦኬ፣ ከም ዝበልናዮ ብዛዕባ ሕሉፍና ሓደ ዓይነት ሓባራዊ ርድኢት ክህልወና፣ ነዚ ናይ ሕጂ ፀገምና ብሓንሳብ ኮይና ኣሰስ ጌርናዮ ኣለና። ፍርቁ መብዛሕትኡ ሎማዓንቲ ኣሰስ ጌርናዮ ኣለና። ፅባሕ ከዓ ብዛዕባ መፃኢና ሓደ ዓይነት መረዳእታ ክህልወና እሞ ኣካል ናይቲ ድሮ ብዝተፈላለየ ወገናት ተጀሚሩ ዘሎ ናይ ኮሊሽን ቢልዲንግ ፕሮሰስ ንሕና ከዓ ኣካሉ ከመይ ጌርና ንኸውን፣ እቲ ዘየሎ ከዓ ከመይ ገይሩ ብመንገድና ኣቢሉ ኣካል ናቱ ይኸውን። እቲ ዝዓበየ እቲ ናይ መወዳእታ ውፅኢት እታ ንምነያ ኩላትና ንሃርፋ ዴሞክራሲያዊት ቅዋማዊት ሃገር ኣብ ምስራሕ ክሕግዝ ዝኽእል ልፍንቲ ብመንገድና ጌርና ከዓ ናብኡ ከነምፅእ ዝብል እዩ። ስለዚ ሆፕፉሊ ብተስፋ ብህርፋን ክትፅበይዎ ንፅባሕ ዝከኣለኒ ገይረ ኸውን። የቐንየልና ደጊመ ንኩላትኩም ኣብዚ ምሳና ዝወዓልኩም፣ ካብ ነዊሕ ዝተጓዓዝኩም፣ ካብ ኣውሮጳ ኣብ ዝተፈላለየ ናይ ታይም ዞናት ኮይንኩም፣ ንኣብነት ኣብ በርሊን ኣብ ስዊድን ሕጂ ዳርጋ ፍርቂ ለይቲ እዩ። እዚ ኩሉ እዚ ሳክሪፋይ ጌርኩም ከምዚ ዓይነት ኢንተርናሽናል ሲምፖዚየም ክብሎ ሓይሽ ካብ ዳላስ ሲምፖዚየም ዕውት ብምግባርኩም ኣዝየ ከመስግነኩም ይፈቱ። እንከላይ ነቶም ፓነሊስትስ፣ እንከላይ ነቶም ሞደሬተርስ፣ እንከላይ ነቶም ኪኖት ስፒከርስ። Thank you። ወሰላም ዓለይኩም። ዛምድሪ ዶ ዓይኒ ሒዛ Thank you, everybody. Good night. ክዓርብ ኢሉ እቲ ቃንዛ ምሕራይ ካብዚ ሕጂ ንዕዘሞ ጽባሕ መን እዩ ክቕዝሞ ኣለናልክ ንበላ እሞ ክንሓቅስ ንፋለሞ ኣትይወፅእ ዘይቀሰነ መን ከማና ተደንደነ ቀዲሙስ ከም ተቐደመ ኣብ ቤቱስ ከም ተዓደመ ባሕሪ ስደት ተወሰዶም ጸጊቦም ክብሉ ዓቢዶም ፍትሒ ኣልቦ እናቐየዶም ገመድ ቀቢር ዘመዶም ንዓርኪ ባዛ ሃገር ጉየየ ንስመር እሞ ብሓባር ንዕየየ ዋ። ኣብ መንጎኻ ኣሎ ፈታኒ ሓሳብ ልብኻ በታኒ ሓቢርካ ዳ ግጠሞ ጽባሕካ ሎሚ እልሞ ተሓግናስ መን ሰረቓ መን ኣሲርዎም ጥብቓ ዝዓድና እንታይ ወደቓ ዘቑርር ፀሓይ በረቓ ህይወት ዛበ እጃሙ ሓቁ ተሰርቀ ሰላሙ ህዝቢ ደቀይ ይብል ኣሎ ግዜ እሞ ለሊ ግዜኻ እንከሎ ቃንዛ ክሓፅር ኣለና በሎ እዝኒ ሓፋሽ ድምፅኻ ፅበሎ ኣለና ካበሎ ታሪኽካ ምሰሎ። ወቕቲ ድማ ኣሎ ዘይዋዛ ክዓርብ ከሎ እቲ ቃንዛ ምድርና ዶ ዓይኒ ሒዛ ኣብ ወጋሕታ ነጋዕዛ ተዕላል ከም ኣደ ኾነት ሰባ ሂባ ሰብ ሰኣነት ትበሃል ኣላ ብእውነት ብሓራሳ ዝመኸነት ህዝበይ እናተኸርደነ ብሓይሉ እናተበተነ መን ክቕይሮ ዝቕነ ኣይንበል ንስኻ ኣነ ሓርነትና ንምንዳይ ሕነ ፍትሒ እንዲ ዝጉዳይ ጽባሕ ካብ ሎሚ ክትዓቢ ንማኸር እሞ ብልቢ ንርክባ እሞ ዛገር ንጉየየ ስመር እሞ ብሓባር ንዕየየ። ዓዲ ምሰልዋ ህዝባ ትድርቢ ከይሕንኩልዋ ሕበር ብልቢ። ሃገር ትዓቢ ኣታ ወዲስ ህዝቢ እንታይ ጉዳይ ኣለካ ካብ ሃገር ዝዓቢ ኣታ ወዲስ ህዝቢ እንታይ ጉዳይ ኣለካ ካብ ፍትሒ ዝዓቢ ኣታ ወዲስ ህዝቢ እንታይ ጉዳይ ኣለካ ካብ ሓቂ ዝዓቢ ኣታ ወዲስ ህዝቢ እንታይ ጉዳይ ኣለካ ካብ ህዝቢ ዝዓቢ እንታይ ጉዳይ ኣለካ ካብዚ ዝዓቢ እንታይ ጉዳይ ኣለካ ሃገር ዝዓቢ እንታይ ጉዳይ ኣለካ ካብዚ ዝዓቢ ካብዚ ዝዓቢ። ደም ሂቡ ክብራ ከም ዘይመለሰ ህዝባ ንግዳም እናፈሰሰ ንዓይ ትደቅስ መን ምስ ደቀሰ መሰል ኣለካ ዘይተመለሰ ኣታ ወዲስ ህዝቢ እንታይ ጉዳይ ኣለካ ካብ ሃገር ዝዓቢ ኣታ ወዲስ ህዝቢ እንታይ ጉዳይ ኣለካ ካብ ፍትሒ ዝዓቢ ኣታ ወዲስ ህዝቢ እንታይ ጉዳይ ኣለካ ካብ ህዝቢ ዝዓቢ ኣታ ወዲስ ህዝቢ እንታይ ጉዳይ ኣለካ ካብኡ ዝዓቢ እንታይ ጉዳይ ኣለካ ካብኡ ዝዓቢ ጉዳይ ኣለካ ካብኡ ዝዓቢ እንታይ ጉዳይ ኣለካ ካብዚ ዝዓቢ እንታይ ጉዳይ ኣለካ ካብኡ ዝዓቢ ኣኻ።